ነመስግነካ ኣለና። ቅዱስ እግዚኣብሔር ኣቦና፣ ስምካ ይባረኽ። ሃሌሉያ። ቃልካ ባርኸልና። መንፈስካ ማእኸልና ስለ ዘሎ ንባርኸካ ኣለና። ሃሌሉያ። ምዝራብን ምስማዕን ካባኻ ይኹነልና። ደምን ስጋን ጸጥ ይበል። ደምን ስጋን ቦታን ግደን ኣይሃልዎ። መንፈስካ ግና ሕጂ እውን እግዚኣብሔር ኣቦ ምሳና ይቐጽል። ንባርያኻ ርዳእኒ፣ ህዝብኻ ርዳእዮ። ተርጓሚ መንፈስ ቀጺዐዮ ኣለኹ ብስም የሱስ። ክፉእ መንፈስ ኔትወርኩ ዲስኮኔክት ገይረዮ ኣለኹ። ህዝብኻ ብህድኣት ይኹን፣ ህዝብኻ ብምሕረት ይኹን። ብስም የሱስ ጸልየ ኣለኹ። ንእግዚኣብሔር ጣቕዒት እልልታ ክንህቦ ኢና። ኣነ መንፈስ ፍርሃት ኣይተቐበልኩን በሉ። ተዛረቡ፣ ግዲ የብልኩምን። ኣነ በሉ፣ መንፈስ ፍርሃት ኣይተቐበልኩን። መንፈስ ስግኣት ኣይተቐበልኩን። መጽሓፍ ቅዱስ ክዛረብ ከሎ እንታይ ኢሉ መስለኩም? ሃሌሉያ። መንፈስ ትብዓት እምበር መንፈስ ፍርሃት ንባርነት እንታይ ኣይኮናን። ፍርሃት ባርያ እዩ ዝገብረካ። ፍርሃት መንፈስ እዩ እስኪ በሉ። ፍርሃት መንፈስ እዩ በሉ። እንታይ እዩ ዝገብረካ? እሱ ኸዓ ባርያ እዩ ዝገብረካ። ናይቲ ትፈርሆ ባርያ ይገብረካ። ኣብ ዜና ትሰምዕዎ ነገር ተሎ ኮይኑ፣ ሕጂ እንድሕር እሱ ይገዛእኩም ኣሎ ኮይኑ፣ ባሮት ናይቲ ትሰምዕዎ ዘለኹም ኢኹም ትኾኑ ዘለኹም ማለት እዩ። ናይቲ ንሰምዖ ዘለና ባሮት እንተ ደኣ ኮይና ከዓኒ፣ ፍርሃት ኣባና እንታይ ይገብር ኣሎ ማለት? ሰይጣን ካብቲ ሓደ ናብ ህይወትና ዝኣትወሉ መንገዲ ብፍርሃት እዩ። ፍርሃት እዩ መጀመርያ ዝልእኸልካ። ኣፍ ደገ ናይ ሰይጣን እስኪ በሉ፣ ፍርሃት እዩ በሉ። ፍርሃት ናብ ህይወትካ ይሰድድ እሞኒ፣ እዛ ሕማም እዚኣ ክትወስደካ ይብለካ ማለት እዩ። ነገሩ ዝምሕር ሕማም እኮ የለን። ድሕሪ ሓሚምካሲ ሕክምና ክትከይድ ኣለካ እምበር ዝምሕር ሕማም የለን። ግን እንታይ ይገብረካ? ነቲ ሕማም ኣብ ህይወትካ መታን ክቀላጠፍ እንታይ ይገብሮ? ፍርሃት ይልእኸልካ። እስካ ኣይፈርህን እየ በሉ። ኣምላኽ ዝተመስገነ ይኹን። መንፈስ እንታይ ኣይተቐበልናን? ኣሜን። እስኪ ቅድሚ ናብቲ ቃል ኣምላኽ ምኻደይ መዝሙር 91 ድማ ኩላትና ነውፃዮ። ኣሜን እዩ ምሽ? እስኪ ኣሜን በሉን በጃኹም። ኣነ በቃ ተሓጒሰ ኣለኹ። ምክንያቱ ናይ ጎይታ መንፈስ ብሓይሊ ማእኸልና ኣሎ። ኣሜን ኣሜን። ኣብቲ መንፈስ ጎይታ ዘለዎ ከዓ እንታይ ኣሎ? እግዚኣብሔር ስሙ ይባረኽ። ኩላትኩም እቶም መጽሓፍ ቅዱስ ዘለኩም መጽሓፍ ቅዱስኩም፣ እቶም መጽሓፍ ቅዱስ ዘይብልኩም ከዓ ቴሌፎንኩም ኣውፂኹም መዝሙር 91 መውፁ። እግዚኣብሔር ስሙ ይባረኽ። ኣሜን። እንድሕር ኣብዚ ውፅኢልና ብጣዕሚ ፅቡቕ። ጎይታ ይባረኽ። ምሳይ በልዎ እስኪ። ኣብ ፀግዕቲ ልዑል ዝሓድር በሉ። ኣብ ፅላልቲ ኩሉ ዝኽእል ይነብር። ንእግዚኣብሔር ፀግዐይን ዕርደይን ዝውከሎ ኣምላኸይን ይብሎ ኣለኹ። እንታይ ይብሎ ኣለኹ? ዕርደይን ፀግዐይን ዝውከሎ ኣምላኸይን እዩ እብሎ። መን እዩ ዝብሎ? ኣነ። መን እዩ ዝብሎ? ንስኻ። መን እዩ ዝብሎ? ንስኺ። ደሓር ንእግዚኣብሔር ፀግዖምን ዕርዶምን ዝገበሩ ወይ ድማ ዝበሉ ሰባት ኢሉ ሽዑ ካብ መፃወድያ ሃዳናይ በለኒ ሕጂ። ካብ ዘጥፍእ ፌራ በለኒ። ከናግፈካ እዩ እሞ ብግሊ ግሊኡ ከጎልብበካ እዩ። ወይ ኣሜን እባ በል በጃኹም። ክትጉልበብ ኢኻ እኮ ዝብለካ ዘለኹ። ኣሜን። ክትስወር ኢኻ እየ ዝብለካ ዘለኹ። ትማሊ እሰይ ወደይ እንታይ ብለኒ፣ ኣብ ፎርቤን ድመፅእ ኣሎ ዶ ገለ ብለኒ። ዋላ ይምፃእ ኣብዚ፣ እንታይ ኣለና ንሕና? ኣሜን። እሰይ ወደይ ስኾም ብለኒ። ኣብዚ ፎርቤን ድኣትዩ ኣሎ ሕማም ገለ ብለኒ። It's okay, don't worry። ኣሜን። ንሕና ደም የሱስ ኣለና። ኣሜን፣ ኣሜን። ኣታ ኣሜን እንዶ በሉ። እዚ ቃል ወይ ቀዲድና ክንድርብዮ ዶ? ድሕር ዘይሰርሕ ኮይኑ እዚ ቃል ክንድርብዮ? እዚ ቃል ይሰርሕ ይብለካ ኣለኹ ኣነ። ወይ ከዓ ንደርብዮ። እንድሕር ዘይሰርሕ ኮይኑ ኣብ ህይወትና ንደርብዮ። እንታይ ይገብረልና? እንታይ ኢና ሰንበት ሰንበት ምጻና? ክንኣምኖ ኣለና እዚ ቃል። ህያው እዩ እዚ ቃል። ኣብ መንጎ ግብፃውያንን ኣብ መንጎ እስራኤላውያንን ጸልማትን ብርሃንን ገይሩ ዝፈላለየ መን እዩ? እግዚኣብሔር ዶ ኣይኮነን? እግዚኣብሔር ፍልልይ ይገብር ይብለካ ኣለኹ። ኣብ ጥቓኻ 1000፣ ኣብ የማንካ እልፊ ክበጽሕ ክወድቕ እዩ፣ ኣባኻ ግና ኣይክበጽሕን እዩ ኢሉ መጽሓፍ ቅዱስ። እስከ ኣባይ ኣይበጽሕን ይበሉ። ኣብ ደቀይ ኣይበጽሕን ይበሉ። ኣብ ሓዳረይ ኣይበጽሕን ይበሉ። ብግሊ ግሊኡ ከገልብበካ፣ ኣብ ትሕቲ ኣኽናፉ ኸዓ መጸግዒ ክትረክብ ኢኻ። ሓቁ ዋልታን ጸግዕን እዩ። ካብ ስንባድ ለይቲ፣ ካብ ብመዓልቲ ዝውረ ፍላጻ፣ ካብቲ ብጸልማት ዝኸይድ ፌራ፣ ብቐትሪ ዝባድም ሕማም። ሓቂ ድዩ እዚ ቃል? እዚ ቃል ሓቂ ድዩ? ወንጌልና ሓቂ ድዩ? ወንጌል ሓቂ ትብሉ እስኪ። ቃል ኣምላኽ ሓቂ ትብሉ እስኪ። ሎሚ እውን ይሰርሕ ትብሉ እስኪ። ሎሚ እውን ይዓይ ትብሉ እስኪ። ቀልዲ ኣይኮነን ኣሕዋተይ። ንቐልዲ ንጎይታ ኣይሰዓብናዮን። ዕድመና ኣይሃብናዮን ንቐልዲ። ኣሜን። ንቐልዲ ኣይኮነን ሂብናዮ ዕድመና። እዚ ቃል እዚ ህያው እዩ። ኣሜን። ኣምላኽ ዝተመስገነ ይኹን። ስለዚ ሓራ ኢና፣ ፍርሃት የለን። ቀዳማይ ነገረኩም ኣሎ ምሽ? ነገረኩም እዩ ቀዳማይ። ሰይጣን መሰል የብሉ ንዓና ብሞት ከፈራርሃና። መሰል የብልካን ኢለ እየ ኣነ። ብሞት ከተፈራርሃኒ መሰል የብልካ። እንተ ሞትኩ ዋላ ናብ ጎይታ እየ ዝኸይድ ኣነ። ተወዲኣ። ኣሜን። ኣብዚኣ መጺኹም ተፋንውኒ ናበይ ኸይድ? ኣብቲ ብሩኽ ጎይታ። እንታይ ኣለኻ? ኖ፣ ኖ፣ ስልጣን የብሉን ብሞት ከፈራርሃና። መሰል የብሉን። ወሞት ኣበይ ኣሎ ብልሕኻ? ወሲኦል ኣበይ ኣሎ ሓይልኻ? ብዙሕ ሰብ በቲ ዝሰምዖ እዩ ፈሪሁ ነገሩ ዝውሰድ። እቲ ሕማም መሊሱ ኣብ ህይወትካ እንታይ ይኸውን ማለት እዩ? 60 ሚእታዊት፣ 70 ሚእታዊት እንታይ ይኸውን? ይውስኽ። ሓኪም ምስ ነገረካ፣ ንዑ ድማ ኣብ ህይወትካ ገብሮም ጀመርካ፣ ካብቲ ዝነበሮ እንታይ ይኸውን ማለት እዩ? ሓደ ናይ ኣምላኽ ሰብ ከምዚ ኢልዎ፣ ሓኪም ዶክተር፣ ዓቢ ናይ እግዚኣብሔር ሰብ፣ ሕጂ ብዓቢ ናይ እግዚኣብሔር ስራሕ ዘገልግል ዘሎ ዓቢ ናይ እግዚኣብሔር ሰብ እዩ። ሓደ እዋን ካንሰር ሓሚምካ ኢልዎ ዶክተር፣ ተሪፈናኻ ዘለዋ ቁሩብ መዓልታት እየን። ስለዚ ትገብሮ ዝግባኣካ ነገር ተሎ ኮይኑ ግበር ኣዮ ማለት እዩ። ዋው፣ ፕሬዝ ጋድ። ብቀረባ መዓልቲ ንጎይታ ክርእዮ ኢልዎ እቲ ዶክተር። ድሓር ኖ፣ እዚ ቋንቋ ይርድኦም ክኸውን ኣለዎ ኢሉ ኣስተርጓሚ ክጽዋዕ ኣለኒ ኢሉ። ኣነ ዝብለካ ዘለኹ ሲ ክትመውት ኢኻ እየ ዝብለካ ዘለኹ ኢሉ። ወ ምስ ሞትኩ እንዲ ንጎይታ ዝሪኦ። ስለዚ ተሞትኩ ኸዓ ናብ ጎይታ እየ ዝኸይድ። እግዚኣብሔር ይመስገን። እቲ ኣገልጋሊ ኣይሞተን። ስጋ ሕጂ ንክንደይ ነፍሳት፣ ንክንደይ ዕዮ ይዓይሎ የገልግል ኣሎ። እግዚኣብሔር ይመስገን። ኣይንመውትን ኢና። ኣሜን ኣሜን እባ በሉ። ሎሚ ሓንቲ ንሪኦ ናይ እግዚኣብሔር ቃል መንፈሳዊ ዓለም ሃብታም እዩ ዝብል እዩ። እስኪ ኣሜን በሉ። መንፈሳዊ ዓለም ሃብታም እዩ፣ መንፈሳዊ ዓለም ሙሉእ እዩ ዝብል ኣርእስቲ እየ ሎሚ ከካፍለኩም። ኣሜን። ብቐዳማይ ዓርቢ እዚ እንዳጸለና ከለና ነጊረዮም ነይሮም እቶም ኣሕዋት። መንፈሳዊ ዓለም ሃብታም እዩ። መንፈሳዊ ዓለም ሙሉእ እዩ። እዚ ዝረአ ዓለም እስኪ በሉ፣ ካብቲ ዘይረአ ዓለም ይመጽእ በሉ። እዚ ንሪኦ ዘለና ግኡዛዊ ዓለም፣ እዚ ንሪኦ ዘለና ዓለም ካበይ ይመጽእ እዩ? ዘይረአ ዓለም ኣሎ ካልእ። ኣሜን በሉ በጃኹም። ትኩ ሓወይ፣ ዘይረአ ዓለም ኣሎ። ዘይረአ ዓለም መንፈሳዊ ዓለም ዝበሃል ማለት እዩ። ኣሜን። እዚ ዓለም እዚ ኸዓ ናይ እግዚኣብሔር ዓለም እዩ። ኣብኡ ድማ ብዘሎ ምልኣት ናይ ኣምላኽ ኣሎ። እዛ ምድሪ ምስ ጽብቕቲ እያ፣ ንዓና ምሽ ሂቡና እግዚኣብሔር። ምድሪ ኸዓ ንመን ሃቦም ኢሉ? ንደቂ ሰባት ሃቦም ኢሉ። ኣምላኽ ምድሪ ክበና ከሎ ምልእቲ ገይሩ እዩ ሂቡና፣ ኩሉ ኣለዋ። እዚ ሕጂ ንሪኦ ዘለና ኣብዛ ምድሪ ዘሎ ኩሉ ነገር ካብቲ ዘይረአ ይመጽእ እዩ። ስለቲ ዘይረአ እንታይ ማለት እዩ? ሃብታም እዩ። ኧረ በጃኹም ኣሜን በሉኒ። ዘይረአ ዓለም ኣሎ፣ መንፈሳዊ ዓለም ኣሎ። መንፈሳዊ ዓለም ሓቂ እዩ። መንፈሳዊ ዓለም ኣሎ፣ ሓቂ ኢኻ። ኣምላኽ ነዚ ግኡዛዊ ዓለም ካብቲ ዘየለ ዓለም ድሕር ኣምፂዎ ኮይኑ፣ እቲ ዘይረአ ዓለም ማዕረ ክንደይ ሃብታም ምዃኑ ክንርኢ ይግባኣና፣ ክንሓስብ ይግባኣና እዩ። ኣምላኽ ዝተመስገነ ይኹን። ዘኍልቍ ምዕራፍ 11፣ ኩልኻትኩም ኣውፅዎ፣ ኣብዚ እንድሕር ኣውፂኻለይ ካብ ብሩኽ ሓወይ። ዘኍልቍ ምዕራፍ 11 ካብ 21 ጀሚርና ክንሪኦ ኢና። ዘኍልቍ ምዕራፍ 11 ኣብቲ ብሉይ ኪዳን እዩ ዘሎ። ዘኍልቍ ምዕራፍ 11። ኣምላኽ ዝተመስገነ ይኹን። ኩላትና ንፈልጦ ታሪኽ እዩ። እቲ ታሪኽ ከሕፅረልኩም እየ። እግዚኣብሔር ስሙ ይባረኽ። ሃሌሉያ፣ ሃሌሉያ። ዘኍልቍ ምዕራፍ 11 ካብ 21 ከምዚ ይብለና። ኣምላኽ ዝተመስገነ ይኹን። ሙሴ ኸዓ፣ "እዚ ኣነ ኣብ ማእከሉ ዘለኹ ህዝቢ 600,000 ኣጋር እዩ። ንስኻ ኸ ወርሒ ሙሉእ ዝበልዕዎ ስጋ ክህቦም እየ ትብለኒ ኣለኻ። ንዓታቶም ዝኣክል።" ኣውፅእዎ ድዩ? እስኪ ነንብቦ ብሓንሳእ ኮይና። "ንዓታቶም ዝኣክል ጠለ በጊዕ ኣሓን ዶ ክሓርዱ እዮም፣ ወይስ ንዓታቶም ዝኣክል ኩሉ ዓሳ ባሕሪ ዶ ክእክብ እየ?" በለ። ምሳይ በሉ ሕጂ። እግዚኣብሔር ድማ ንሙሴ፣ "ኢድ እግዚኣብሔር ዶ ሓፃር እያ? ሕጂ ኸዓ እቲ ቃለይ ዝኾነልካ እንተኾይኑ ወይ ዘይኮነልካ ክትርኢ ኢኻ" በሎ። እዚ ታሪኽ እዚ ኩላትና ከም ንፈልጦ፣ እስራኤላውያን ካብ ግብፂ ባርነት ምስ ወፁ፣ መገዲ ድማ ምስ ጀመሩ፣ ናብታ መዓርን ፀባን ተውሕዝ ሃገር ድማ ምስ ጀመሩ፣ ኣብ ምድረ በዳ እንዳኸዱ ከለዉ፣ እግዚኣብሔር ካብ ከውሒ ማይ እንዳውፅአ፣ ካብ ሰማይ ከዓ ማና እንዳመገበ እንታይ ይገብሮም ነይሩ? ይመርሖም ነይሩ። እስኪ ይመርሖም ነይሩ በሉ። ሰብ ከዓ ኢሉ መፅሓፍ ቅዱስ ናይ መላእኽቲ ምግቢ በልዐ ኢሉ መዝሙር ዳዊት። ሃሌሉያ። ማና እንዳመገቦም ምስ ከዱ፣ እስራኤላውያን መቸም ብጣዕሚ ዝገርሙ ህዝቢ እዮም። ብጣዕሚ ዝገርሙ እዮም። ኣነ ከንብቦ ከለኹ ብጣዕሚ ከም እስራኤላውያን ህዝቢ ገይሮም ዘገርሙኒ ህዝቢ የለውን። እንታይ ኢሎም ምስለኩም ሓሽዑ? "ስጋዕ መዓስ ኢና ማና ክንበልዕ? ሰልቺና፣ ማና ዝበሃል ነገርስ በቃ ሰልቺና።" ኣብ ገዛ ምሻሉ ሓደ ሓደ ግዜ ስልችወካ ምግቢ። ኣብ ገዛና ኣላ ሓንቲ ዘይጠፍእ ምግቢ። ኣይነግረኩምን እየ እንታይ ምዃና። ሕጂ ኣነ ኣይስልችወንን እያ፣ ግን ኩሉ ሻዕ ይሓስብ፣ በቃ እሳ ኢኻ ሕጂ ክትፀንሕ ገለ እየ ድብል ማለት እዩ። ኣሜን። ሰልችዎም፣ ማና ሰልችዎም። ናይ መላእኽቲ ምግቢ ስልችው ኢልዎም በቃ። እንታይ በረ ገዛኹም ኣላ ድያ? ኣምላኽ ዝተመስገነ ይኹን። ኩሉ ጥዑም እዩ እስኪ በሉ። ማና ስጋዕ መዓስ ኢና ክንበልዕ? ሕጂ እንታይ ደስ ኢሉና ኣሎ ኢሉ? ስጋ ደስ ኢሉና ኣሎ። ንሙሴ፣ ማማ፣ ከምኡ ኢሉ፣ ስጋ ደስ ኢሉና ኣሎ። ስጋ ትምፃልና። ኣብ ምድረ በዳ ከመይ ክምፃልኩም ስጋ? 600,000 ህዝቢ እዩ። ብዘይ ሰበይቲ፣ ብዘይ ሰብኣይ፣ ብዘይ ቆልዑ። እተን ኣንስቲ ብሩኻት እንድየን ኣይቁፅርወን እዮም ኣብ እስራኤል። ንምንታይ ምዃኑ የርሲ ኣይፈለጥኩን፣ ግን ኣይቁፀራን እየን ነይረን። ኣንስቲ ይቆፅርወን እዮም ነይሮም እቶም እስራኤላውያን። ንምንታይ ምዃኑ እንደ ዕጉሳት ስለ ዝኾና ድዩ? እዘን ናይ ሎሚ ዕጉሳት ድየን? ሕጂ ኣብቲ ቁም ነገር ንመለስ። ጎይታ ዝተባረኸ ይኹን። ናብ ሰሓቕና ከዓ ፅቡቕ እዩ። ኣብ ቤተ ኣምላኽ ሰሓቕ ኣሎ። ቤተ ኣምላኽ ሓጎስ ኣሎ። ኣብ ቤተ ኣምላኽ ሓጎስ እዩ ዘሎ። ኣሜን። ስጋ ኣምፃልና ኢሎም። ነዚ ፍርቂ ሚልዮን ዝኸውን ህዝብስ ካበይ ከምፃሉ ኢሉ ሙሴ ከዓ ጨኒቑ ንእግዚኣብሔር ከይዱ ሓቲትዎ። ካበይ ከምፃሎም እየ? ካበይ ኣባጊዕ፣ ኣጣል፣ ዓሳስ ካበይ ከምፅእ እዚ ኩሉ ሰብ ኢልዎ። እግዚኣብሔር ከዓ እንታይ ኢልዎ? ኢደይ ዶ ሓፃር እያ? ኢደይ ዶ ሓፃር እያ? እዚ ህዝቢ እዚ ስጋ ደልዩ ሕጂ ፀገም የለን ኢልዎ። ፀገም የለን። መንፈሳዊ ዓለም ሃብታም እዩ በሉ በጃኹም። እውይ ተዛረቡ እንዶኒ። መንፈሳዊ ዓለም እንታይ እዩ? ሃብታም እዩ። ስጋ ደሊኹም ፀገም የለን፣ ሽግር የለን። ኢደይ ክትርእያ ኢኻ ኢልዎ። ኣምላኽ ድማ ይብል እቲ ቃል ከይድኩም ተንብቦ ከለኹም፣ ንፋስ ኣንፈሰ እሞ ኢሉ በዚ መፅአን ዘይበሃላ ብርኒጎታት። ዋው፣ ሃሌሉያ። ኣነ እዛ ቃል ከም ከፅንዓ ከለኹ ሲ ቀደም ነጊረኩም ኣለኹ፣ ቀዳማይ ዓርቢ ፓስተር ነግረኩም ነይረ። ቀደም ሲ እታ ናይ ኣብርሃም በጊዕ ተገርመኒ ነይራ። እዛ ናይ ኣብርሃም በጊዕ ሲ ካብ በየን እያ መፅያ በቃ እንዳበልኩ እየ ዘበነይ ሙሉእ ግረም ነይረ። ሓንቲ በጊዕ ሲ ኣምላኽ ኮፍ ኣቢሉሉ። እዚአን ግና ን600 ዝኣክል ሰብኣይ ሲ ብርኒጎታት እግዚኣብሔር ካበይ ኣምፂዎ ፓስተር? ኣቱም መንፈሳዊ ዓለም ሃብታም እዩ። መንፈሳዊ ዓለም ኣለዎ፣ ጸጋ ኣለዎ፣ በረኸት ኣለዎ። ሙሉእ እዩ መንፈሳዊ ዓለም። ጠሊ ኣለዎ። ሃሌሉያ። እንኩም ኢሉ ንግብፂ ምምላስ የለን። ናይ ግብፂ ሽጉርቲ ምንፋቕ የለን። ኖ፣ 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 የለን። ስጋ ደሊኹም እንኩመ ብልዑ። ተጠቒምኩም ሲ። ናይ ሎም መልእኽተይ ንሓደ ሰብ እዩ። መንፈሳዊ ዓለም ሃብታም እዩ። እንታይ ጎዲሉካ ኣሎ? ጥዕና ኣሎ ኣብ መንፈሳዊ ዓለም። በረኸት ኣሎ። ሰላም ኣብ መንፈሳዊ ዓለም ኣሎ። ጸጋ ኣሎ። ስለዚ ኢሉ መጽሓፍ ቅዱስ ምሕረት ምእንቲ ክትቅበሉ ብግዜ ጸበባኹም ከዓ ንረድኤትኩም ዝኸውን ጸጋ ምእንቲ ክትረኽቡ ሲሉ ብትብዓት ናብ ዝፋን ጸጋ ቅረቡ። ጸጋ ኣምላኽ ሙሉእ እዩ። ቅዱሳን ኣሕዋተይ፣ ኢድ ኣምላኽ ምልእቲ እያ። ናይ እግዚኣብሔር ሰማይ ሙሉእ ሰማይ እዩ። ኣምፂሎም፣ ኣምፂሎም፣ በሊዖም። እግዚኣብሔር ይባረኽ። ኣሜን። ስጋ ደልዮም ስጋ በሊዖም። ሕጂ ቁሩብ ንሕሰብ እስኪ፣ ንሕሰብ ቁሩብ። ካበይ መፂኡ? ካበይ ኣምፂኡ? መን ይጓስየን ነይሩ? ቅድሚ ሕጂ ነጊረኩም ኣለኹ ምሽ? ነታ ናይ ኣብርሃም በጊዕ ሲ ኣበይ ዓብያ፣ ኣበይ ኢለ ነግረኩም እየ ቅድሚ ሕጂ። እዚኣተን ከ ኣበይ እየን መፅየን? ኣበይ ነይረን? ዘይረአ ዓለም፣ እቲ ናይ ኣምላኽ ዓለም ሙሉእ እዩ። ኣብኡ ኩሉ ኣሎ። እንታይ ትደሊ ኣለኻ ሎሚ? እንታይ ትደሊ ኣለኻ ሎሚ? እንታይ ጎደሎ ኣሎ ሎሚ? ናይ እግዚኣብሔር መንግስቲ፣ ናይ እግዚኣብሔር መንፈሳዊ ዓለም ምልኣት ኣለዎ። ፈውሲ ዝደለየ ፈውሲ ክወስድ ይኽእል እዩ። በረኸት ዝደለየ በረኸት ክወስድ ይኽእል እዩ። ሰላም ዝደለየ ሰላም ክወስድ ይኽእል እዩ። ምክንዋን ዝዓበየ ምክንዋን ካብኡ ክወስድ ይኽእል እዩ። ድሓር ኣብ መወዳእታ ክነግረኩም እየ ከመይ ጌርና መንፈሳዊ ዓለም ናብ ህይወትና ከም ነምፅኦ ክነግረኩም እየ ድሓረይ። ግን መንፈሳዊ ዓለም ምልኣት ኣለዎ። ዊ ኣሜን በሉ ንበጃኹም። መንፈሳዊ ዓለም ጠሊ ኣለዎ፣ ፈውሲ ኣለዎ፣ ሃብታም እዩ፣ በረኸት ኣለዎ። እግዚኣብሔር ይመስገን። ካልኣይ ነገስት ትዝክርዋ እታ ሰበይቲ? ካልኣይ ነገስት 4ይ ምዕራፍ ትዝክርዋ እታ ሰበይቲ? ካልኣይ ነገስት 4ይ ምዕራፍ መውፅለይ። ካልኣይ ነገስት 4ይ ምዕራፍ ካብ 2 ስጋዕ 7 ትዝክራ እታ ሰበይቲ? ኤልያስ፣ ካልኣይ ነገስት። ሃሌሉያ። ዋው፣ እግዚኣብሔር ስሙ ይባረኽ። ሎሚ ንሓደ ሰብ ዝኾን መልእኽቲ ኣለኒ። ሎሚ ንሓደ ሰብ ዝኾን መልእኽቲ ኣለኒ። እግዚኣብሔር ስሙ ይባረኽ። ኣብቲ ሕቶኹም ናይ ኩሉ ዝኾነ ይኹን ሕቶ ኣምላኽ መልሲ ኣለዎ። ዝኾነ ይኹን ሕቶ። ብሓዳር ትሓትዎ ሕቶ ኣለኩም፣ ኣምላኽ መልሲ ኣለዎ። ብወረቐት ትሓትዎ ሕቶ ኣለኩም፣ ኣምላኽ መልሲ ኣለዎ። ብሓዳር፣ ብናብራ፣ ብኢኮኖሚ፣ ብጥዕና፣ ብዝኾነ ይኹን ሕቶ ኣለኩም፣ ኣምላኽ ንዕኡ ዝኸውን እንታይ ኣለዎ? መልሲ ኣለዎ። ኣምላኽ ዝተመስገነ ይኹን። ኤልሳዕ ድማ እንታይ እሞ ክገብረልኪ ኣብ ቤትኪ ዘለኪ ንገርኒ በላ። ንሳ ኸዓ ገረድካ ብጀካ መቐርሰሚቶ ዘይቲ ኣብ ቤት ገለ እኳ በለት። እዛ ሰበይቲ ትገርም ሰበይቲ እያ። እንታይ እዩ ዘለዋ? መቐርሰሚቶ ዘይቲ ጥራሕ እዩ ዘለዋ። መቐርሰሚቶ ዘይቲ እስኪ በሉ። ውሑድ ማለት እዩ። ቁሩብ ቁራቦ ማለት እዩ። ንሓንሳእ ዝኸውን ማለት እዩ። እዚ ናይ እግዚኣብሔር ሰብ እንታይ ኢልዋ? ገዛኺ ኺዲ፣ እንታይ ግበሪ? ምሳይ እንተ ትዛረቡ እንታይ ግበሪ? ካብ ጎረባብትኺ እንታይ ኣምፅኢ? ኣምላኽ ዝተመስገነ ይኹን። ማዕጾ ዓጽያ ድማ ካብ ጎረባብቲ ዘሎ ዘበለ ጎይብታት ኣምጽያ ክትመልእ ጀሚራ ማለት እዩ። እቲ ጎንኹም ዘሎ ከምዚ በልዎ እስኪ፣ ካበይ መጺኡ ዘይቲ በልዎ እስኪ። ካበይ መጺኡ በልዎ። ካበይ መጺኡ? መንፈሳዊ ዓለም በሉ እስኪ። ሃብታም እዩ በሉ። መቐርሰሚቶ ዘይቲ ናብ ህይወታ መጺኡ፣ ናብ ጎይብታታ መጺኡ፣ ክሳዕ ንሳ ጎይብታታ ወዲኤ ትብል፣ እቲ ዘይቲ እንታይ ይገብር ነይሩ? እንታይ ይገብር ነይሩ? ሃሌሉያ። ኣነ ሎሚ ንሓደ ሰብ ዝኾን ትንቢት ኣለኒ። ኣብ ዝተወደአ ነገርካ፣ ኣብ ዝሓፀረ ነገርካ፣ በቃ ዝብልካዮ ነገርካ ኣምላኽ መልሲ ኣለዎ። ኣምላኽ መልሲ ኣለዎ። ኣምላኽ መልሲ ኣለዎ። እዛ ሰበይቲ እዚኣ ንሓንቲ ግዜ ትኸውን ጥራሕ ነይራታ። ጎይብታታ ስጋዕ ዝመልእ ግና ዘይቲ ናብ ቤታ መጺኡ። ኣሜን። ሃሌሉያ። ሰብኣያ ነቢ፣ ካብቶም ናይ እግዚኣብሔር ሰብ እዩ ነይሩ፣ ኣገልጋሊ እዩ ነይሩ፣ ዕዳ ነይርዋ። እቲ ቃል ከምኡ እዩ ድብል። ድሕሪ ቀዳማይ ምዕራፍ ቀዳማይ ጥቕሲ ኣንቢብኩሞ ከምኡ እዩ ድብል። ሓር ግና ከይድኪ በዚ ዘይቲ ጌርኪ እንታይ ግበሪ ኢልዋ? ዕዳ ክፈሊ። ሃሌሉያ። ኣምላኽ ዝተመስገነ ይኹን። ትማሊ ስጊርካኒ ከመይ ግዳ ሎሚ ኣብሊጸ ዘይኣምነካ እታ ኩሉ ከኣሊ። ኣፍ ኣንበሳን ድብን ዓጺኻ ርኢኻኒ፣ ጽባሕ እንታይ ከይከውን ንስኻ ኣለኻኒ፣ ኣምነካየ። ንጽባሕ እግዚኣብሔር መልሲ ኣለዎ። ኣብተን መቐርሰሚቶ ዘይትኻ እግዚኣብሔር መልሲ ኣለዎ። መንፈሳዊ ዓለም ሃብታም እዩ። መንፈሳዊ ዓለም ጠሊ ኣለዎ፣ በረኸት ኣለዎ። እዛ ሰበይቲ እዚኣ ጎይብታታ ስጋዕ ዝመልእ፣ ስጋዕ ትውድእ ዘይቲ ኣብ እግዚኣብሔር ኣብ ገዛኣ ናይ ዘይቲ ፋብሪካ፣ ናይ ዘይቲ ማሽን፣ ናይ ዘይቲ ድማ ተሸይጥ ማሽን እንታይ ገይሩላ? ተኺሉላ። በቃ ካበይ መፅዩ ተልካኒ ኣነ እውን ኣይፈልጦን እየ። ካበይ መፅዩ ተልካኒ እንድዒ። እዚ ንኣእምሮ ክርድኣና ኣይክእልን እዩ። ግን እንተ ደኣ ብእምነት ተዛሪብካ፣ እንተ ደኣ ብእምነት ኣቲኻዮ፣ ብእምነት እንተ ደኣ ርኢኻዮ፣ ናይ እግዚኣብሔር መለኮታዊ ዓለም ሓቂ እዩ። ናይ እግዚኣብሔር መለኮታዊ ዓለም ሪል እዩ፣ ሓቂ እዩ። ዕዳኣ ከፊላ ደቃ ነገራ ክትገብር ጀሚራ። እግዚኣብሔር ስሙ ይባረኽ። ካልእ ቀዳማይ ነገስት ኣላትና ምሽ? ዝክርዋ ኢኹም። ሒደት ሓርጭን ሒደት ዘይትን ኣብ መቐርሰሚቶ ነበረታ ከዓ ኣላ። እዚኣ ከዓኒ እግዚኣብሔር እንታይ ኢልዎ መስለኩም? መጀመርያ ንኤልያስ ከምዚ ኢልዎ፣ ቀዳማይ ነገስት 17 ምዕራፍ። እግዚኣብሔር ይመስገን። ተሓቢኡ ነይሩ። እግዚኣብሔር ከምዚ ኢልዎ፣ ንግሆን ምሸትን ዝምግበካ ኳኹ መዲበልካ ኣለኹ ኢልዎ። ኳኹ እስኪ በሉ። ኣብ ዓሰብ ከለና ሲ፣ ኣብ ዓሰብ ከለና፣ ዓሰብ ኳኳት ይበዝሕዎ እዮም። ንምንታይ ምዃኑ እንደ ኣይፈልጥን፣ ንምንታይ ምዃኑ ግን ብጣዕሚ እዮም ዝበዝሑ። ሕጂ ዓሳ ሒዝካ ወይ ድማ ስጋ ሒዝካ እንድሕር ሪኦምኻ፣ በቃ ንዓኻ ዋላ ክወስዱኻ እዮም ዝደልዩ። ብጣዕሚ እዮም ብዙሓት። ዓሳ ስለ ዘሎ ኣብቲ ከባቢ ይመስለኒ። እዚ ኳኹ እዚ ግና ስጋ ሒዙ ማለት እዩ። ሎሚ ኣምላኽ ካብ በላዕ ብልዒ ከውፅእ እዩ። ኣነ ንሓደ ሰብ መልእኽቲ ኣለኒ። ካብቲ በላዕ እግዚኣብሔር ብልዒ ከውፅእ እዩ። እዚ ኳኹ እዚ ስጋ ዝበልዕ ኳኹ እዩ። ኣፉ ተዓፅዩ ስጋ ሒዙ ናበይ? ንግሆን ምሸትን ከየቋረፀ፣ ንግሆን ምሸትን ስጋን ማይን ሒዙ። ካበይ የምፅኦ ነይሩ ስጋ እንድሕር ኢልካኒ፣ መንፈሳዊ ዓለም በለኒ እስኪ። ኣታ መንፈስ እኳ መፂኒ። ማዳቪ ሰውሎቫድያ። ስጋ ሒዙ ማለት እዩ ማማ። ስጋን ማይን ሒዙ። እዚ ኳኹ ናይ እግዚኣብሔር ሰብ ይምግቦ ነይሩ። ናይ እግዚኣብሔር ሰብ ይምግቦ ነይሩ። ድሓር ትሕት ኢሉ እቲ ቃል ከይድኩም ተንብቦ ከለኹም፣ ኪድ ከዓ ሕጂ ኢልዎ፣ ሰበይቲ ከዓ መዲበልካ ኣለኹ ኢልዎ እግዚኣብሔር። ውይ፣ እዚ ኣምላኽ እዚ እኮ ዘገርም ኣምላኽ እኮ እዩ። That's why እኮ ኢና ነገልግሎ እዚ ኣምላኽ እዚ። That's why እኮ ኢና ንስዕቦ። ዘገርም ኣምላኽ እኮ እዩ። ዘደንቕ ኣምላኽ እኮ እዩ። ሃሌሉያ። ኣነ በዚ ኣምላኽ እዚ ይግረም እዩ። ሃሌሉያ። ኤይ! ኣታ ሓቂ ይብለካ ኣለኹ፣ መንፈሳዊ ዓለም ኣታ። ቧ፣ ሓቂ እዩ። My Lord። ኣቲ ሰበይቲ ማይ ኣስትኒ ኢልዋ። ኤልያስ ከኣ ደፋር እዩ። ነቢ እንድዩ። እዞም ነቢያት ኣለዎም ኣብቲ ውሽጦም ነው። ማይ ኣምፅእ ኢልዋ። ቧ፣ እዚ ከዓ ደፋር ኢላ። ማይ የብልና በጃኻ ኢለካ፣ ንሕና ሒደት ሓርጭ፣ ሒደት ዘይቲ ኣለዋ፣ እሰን በሊዕና ኣነ ወደይን ክንመውት ኢና። ስለዚ ስእልካ ኣይትረብሸና ኢላቶ። ደሓን ኪድ ጥራሕ ግበር ኢልዋ። እታ ፓስተር፣ እዚ ኣምላኽ እዚ እንኳዕ ኣገልገልካዮ፣ እንኳዕ ዘበንካ ሃብካዮ። ስሙ ይባረኽ። እግዚኣብሔር ይመስገን። ስሙ ይባረኽ። እስኪ ብጣቕዒት ብእልልታ ነዚ ጎይታ ክብሪ ሃቡ። መንፈሳዊ ዓለም ሃብታም እዩ። መንፈሳዊ ዓለም ጠሊ ኣለዎ። ኣጆኹም ኣሕዋተይ፣ ሓቂ እዚ ብብዙሕ ነገር ትሓልፉ ኣለኹም። ኣጆኹም፣ ኣምላኽ ህያው እዩ። ነገልግሎ ጎይታ ህያው ጎይታ እዩ። ሰዓብናዮ ጎይታ ህያው ጎይታ እዩ። ስቕ ኢልና ኣይኮናን ስዒብናዮ፣ ሓቂ እዩ። እዚ ኣምላኽ እዚ ሓቀኛ ኣምላኽ እዩ። ኤልያስ ኢሉ መዲበልካ ኣለኹ ኢልዎ። ኣስቴር ሓፍተይ፣ ኣጆኺ፣ ኣምላኽ ሓቀኛ ኣምላኽ እዩ። በእውነት ሓቀኛ ኣምላኽ እዩ። እዚ ነምልኾ ኣምላኽ ነገራት ክቕይር ዝኽእል ኣምላኽ እዩ። ነገራት ክልውጥ ዝኽእል ኣምላኽ እዩ። ነገራት ካብቲ ዘየለ ናብ ንቡር ከምጽእ ዝኽእል ኣምላኽ እዩ። እግዚኣብሔር ህያው እዩ። ሒደት ሓሩጭ እየን ዘለዋኒ፣ ሒደት ከኣ እየን ንሰን። ኣነ ወደይና በሊዕና እንታይ ክንከውን ኢና? ንመውት ኢና ኢላ። ኣይትመውትን ኢኺ ኢልዋ፣ ኪዲ ኣምጽእለይ ኢልዋ። ከይዳ ከምቲ እግዚኣብሔር ዝበላ ኣምጺኣትሉ። ኣብ እስራኤል ኢልኩም ማይ ክሳዕ ዝዘንም ማለት እዩ። ኣብዛ ሰበይቲ እዚኣ ሓሩጭ ኮነ ዘይቲ ኮነ እንታይ ኣይገበረን? ኣይጎደለን፣ ኣይተወድአን፣ ኣይተወድአን። ኣነ በሉ እስኪ፣ ታሪኸኛ ኣምላኽ ኣይኮንኩን ዘምልኽ በሉ። ታሪኽ ኣይኮንኩን ዘስዕብ በሉ። ኣነ ሎሚ ታሪኽ ክነግረኩም ኣይመጻኹም። ናይ ብሓቂ ኣነ ታሪኽ ክነግረኩም ኣይመጻኹም። ሓቀኛ ኣምላኽ ክነግረኩም እየ መጽየ። ሎሚ እውን ይሰርሕ ምዃኑ እዚ ኣምላኽ እዚ፣ ሎሚ እውን ህያው ምዃኑ፣ የሱስ ክርስቶስ ኢሉ መጽሓፍ ቅዱስ ትማልን ሎምን ንዘለዓለም ንሱ እዩ። ህያው እዩ። ሎሚ ኸዓ ህያው እዩ። ሎሚ ኸዓ ይሰርሕ እዩ። ሎሚ ኸዓ ኣብ ጎደለኻ ይመጽእ ይብለካ ኣለኹም። ሎሚ ኸዓ ኣብ ሕቶኻ ይመጽእ እግዚኣብሔር። ሎሚ ኸዓ መልሲ ኣለዎ እግዚኣብሔር። እቶም ትጽሕፉ ቀዳማይ ነገስት 17 ካብ 15 እስካብ 16 ኣለና። ቀዳማይ ነገስት 17 ካብ 15 እስካብ 16። ቀዳማይ ነገስት። ዘይቲ ኣብ መቐርሰሚታ ሓሩጭ እንዳመፀ ስጋዕቲ ኣብ እስራኤል ጥሜት ስጋዕ ዝኸይድ፣ ማይ ስጋዕ ዝዘንብ፣ እዛ ሰበይቲ እዚኣ ኣብ ቤታ ጎደሎ ዝበሃል ኣይነበረን። እግዚኣብሔር ዝተመስገነ ይኹን። መንፈሳዊ ዓለም ሃብታም እዩ። መንፈሳዊ ዓለም ሪል እዩ። ንዘይነበረ ናብ ንቡር የምጽእ፣ ንዝወሓደ ኸ እንታይ ይገብር? የብዝሕ። እስኪ በሉኒ፣ የብዝሕ በሉኒ። ንዝወሓደ እንታይ ይገብር? የብዝሕ። ኣምላኽ ዝተባረኸ ይኹን። ነቲ ዘይነበረ ናብ ንቡር የምጽኦ፣ ነቲ ዝወሓደ ኸ እንታይ ይገብር? የብዝሖ። ምኽንያቱ ኣምላኽ ኣለዎ። ኣብ ሓድሽ ኪዳን ክልተ ቦታ ክርእየኩም እሞኒ፣ ድሕሪኡ ከመይ ጌርና ኢና ነዚ መንፈሳዊ ዓለም ንኣትዎ፣ ከመይ ጌርና ኢና ናብ ህይወትና ነምጽኦ፣ ክልተ መገዲ ክርእየኩም እየ። ኣምላኽ ዝተመስገነ ይኹን። የሱስ ክርስቶስ ጎይታ እዩ። ኣብ ሓድሽ ኪዳን ጎይታ የሱስ ክርስቶስ ዝክርዎ እንዲኹም? ዝክርዎ እቲ ህዝቢ ሲ ፋሕ ክብል ምስ ደለየ ኣይበልዑን እሞ ከይበልዑ ከይነሰናብቶም። ለጋስ እዩ እኮ ጎይታ። ጎይታ ለጋስ እዩ። ጠምዮም ውዒሎም ኣለዉ እሞ ክበልዑ ኣለዎም ኢሎም። እቶም ሃዋርያት ከዓ እሞ የብልናን። ከይድና ከይነምጽእ ካብ ከተማ ነዚ ኩሉ ዝኸውን የብልናን። ስለዚ ኣብ ኢድና ዘለዋ ክልተ ዓሳ ሓሙሽተ ከዓኒ ጎጎ እየን። ጎይታ ግን እንታይ ይገብር ከም ደለየ ይፈልጥ ነይሩ እዩ። ኣሜን። እግዚኣብሔር ስሙ ይባረኽ። ክንደይ ኣለኩም ኢልዎም? ሓሙሽተ ክልተ። ሕጂ ከዓ ክንደይ ሽሕ እዩ ዘሎ? 5,000 እዩ ዘሎ። ብዘይ ሰበይቲ፣ ብዘይ ቆልዓ። ወይ እዚ ኣምላኽ እዚ። ባሪኹ፣ ኣመስጊኑ፣ ቆሪሱ ሃብዎም ኢሉ። እዚ ባኒ ተቆረስዎ፣ ተቆረስዎ፣ ተተቆርሰ፣ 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 ናይ 5,000። በጃኹም እስኪ ሓንሳብ ሱቕ ኢልና እስኪ ንሕሰብ። ከመይ ገይሩ ይበዝሕ ነይሩ ኢልና ክንሓስብ ንኽእል ዶ? ከመይ ኢሉ ይበዝሕ ነይሩ? መላእኽቲ ድዮም የብዝሕዎ ነይሮም? መላእኽቲ ድዮም፣ እንታይ ይኸውን ነይሩ? ከመይ ይኸውን ነይሩ? ዋላ ሓደ፣ ፓስተር፣ ቃሉ። ኣሜን። እዋ፣ ኩሉ ብቃሉ እዩ ተፈጢሩ። ይኹን ምስ በለ ይኸውን። በሊዖም፣ እታ ቃል ከምኡ እያ ትብል። በሊዖም፣ ጸጊቦም፣ ሸውዓተ መሶብ ከኣኒ ተሪፍዎም። 12 ኣብ ክልተ ቦታ እየን ዘለዋ። ኣብ ክልተ ቦታ እየን ዘለዋ። እሺ፣ ኣምላኽ ዝተመስገነ ይኹን። 12 መሶብ። ኣሜን። ኣሕዋተይ፣ እቲ ጎድንኹም ዘሎ ሰብ ኣጆኻ መንፈሳዊ ዓለም ሃብታም እዩ በልዎ። ማቴዎስ 5 ኣለኩም እዚ። ማቴዎስ 5 ኣለኩም፣ 32 ስጋዕ 38። ኣብ ማሪቆስ ኣለና 8፣ ካብ 1 ስጋዕ 10። እግዚኣብሔር ዝተመስገነ ይኹን። ኣብ ማቴዎስ እንደገና 14 እውን ኣለና። ኣምላኽ ዝተባረኸ ይኹን። ኣሜን። የሱስ ክርስቶስ ጎይታ እዩ። ማቴዎስ 5፣ 32፣ እቶም ትጽሕፉ፣ 32፣ 38፣ ማሪቆስ 8 ካብ 1 ስጋዕ 10፣ ማቴዎስ 14 ካብ 13 ስጋዕ 21። ኣምላኽ ዝተባረኸ ይኹን። የሱስ ጎይታን ኣምላኽን እዩ። እስከ ኣሜን በሉ። ካልኣይ ብሓድሽ ኪዳን ዝገርመኒ ከዓኒ እቶም ሃዋርያት ዝክርዎም እንዲኹም? ሙሉእ ለይቲ ዓሳ ክገፉ ሓዲሮም ዓሳ ዝበሃል ስኢኖም፣ ጥር ትብል ዓሳ ስኢኖም። ጎይታ መጺኡ። ናይ ዘበናት ሕቶ ግዜ ዝወሰደ፣ ናይ ዘበናት ሕቶ ዘበን ዘቋጸረ፣ የሱስ እንደመጺኡ እቲ ናይ ሕቶ መልሲ ኤፋታ ኢልዎ። ሕቱም ነገረይ ከይቅጽል፣ ብብልሽው ነገረይ ከይቅጽል፣ ብስእኑ ነገረይ ከይቅጽል፣ ኤፋታ፣ ኤፋታ ኢልዎ። መምህር ኢሎሞ፣ ሙሉእ ለይቲ ደኺምና ኢና ኢሎሞ። ሙሉእ ለይቲ በዝን ብየማን ብጸጋም ብኩሉ ፈቲና ኢና፣ ዓሳ ዝበሃል የለን ኢሎሞ። ኖ፣ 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 ኖ። ጸገም የለን ኢሉ። ደርብይዎ ኢሉ። መርበብኩም ደርብይዎ ኢሉ። በል ጎይታ ኢሎሞ፣ ንስኻ መምህርን ኣምላኽን ኢኻ። ንስኻ ጎይታን ኣምላኽን ኢኻ። እታ ቃል ብጣዕሚ እያ ትገርመኒ። ከም ቃልካ ንድርብዮ ኣለና ኢሎም። ሕጂ ደው በሉ፣ ደው በሉ፣ ደው በሉ። ሕጂ ጴጥሮስን ዮሃንስን ዓሳ መዋእሎም እዮም ገፊፎም። ከመይ ጌርካ ከም ዝግፈፍ ይፈልጡ እዮም። ኣበየናይ ሰዓት ዓሳ ከም ዝርከብ ይፈልጡ እዮም። በየን ኣሎ እንታይ ጌርካ ይፈልጡ እዮም። ኩሉ ኣማራጺ ፈቲኖም እዮም። ጥር ትብል ዓሳ ኣይረኸቡን። ኩሉ ኣማራጺ ክገብርዎ ዝግብኦም ነገር ገይሮም እዮም። ግን ሙሉእ ለይቲ እንታይ ገይሮም? ሓንቲ ይረኸቡን። ከም ቃልካ ንድርብዮ ኣለና ምስ በሉ ግና፣ ሃሌሉያ፣ ቃሉ ሓይሊ ኣለዎ። ቃሉ ስልጣን ኣለዎ። እሱ ይብል ይኸውን፣ እሱ ይእዝዝ ይቐውም። በለ ኾነ ኸዓ ኢሉ። መርበቦም መሊኡ ክሳዕ ዝፈስስ፣ ሓገዝቲ ክሳዕ ዝጽውዑ፣ እዞም ዓሳ ኣበይ ከም ዝነበሩ፣ በየን ከም ዝመጹ፣ መን ከም ዝጸውዖም ዝፍለጥ ነገር የለን። ናይ እግዚኣብሔር ቃል ግና እንታይ ገይርዎም? ጸዊዕዎም። ከካብ ዝነበርዎ ናበይ መጺኦም? ናብቲ መርበብ። ኣትዮም። ሃሌሉያ። ኢየሱስ ጎይታ እዩ። ኢየሱስ ጎይታ እዩ። ስሙ ንዘለኣለም ይባረኽ። ስሙ ይባረኽ። መንፈሳዊ ዓለም ብምንታይ ኢና ናባና ነውርዶ? እቲ ቀንድን ቀዳማይን፣ ክቐልጥፍ ቁሩብ ሕጂ። እቲ ቀንድን ቀዳማይን መንፈሳዊ ዓለም ብምንታይ ኢና ነውርዶ ናባና? ቀንድን ቀዳማይን ብጸሎት እዩ። እስኪ ብጸሎት ይበሉኒ። መንፈሳዊ ዓለም ትኣትዎ ብጸሎት እዩ። እዚ ብስመይ ተሰመየ ህዝበይ ትሕት እንተበለ፣ እንተለመነ፣ ገጸይ ከኣ እንተደለየ፣ ካብ ክፉእ መገዲ ከኣ እንተተመልሰ፣ ኣነ ሽዑ ኢሉ ኣውያቶም ካብ ሰማይ እንታይ ክገብር እየ? ክሰምዕ እየ። ቀዳማይ መንፈሳዊ ዓለም ንኣትዎ ብጸሎት እዩ። እስኪ ብጸሎት ይበሉ። ብጸሎት ይበሉ። ኩሉ ሻዕ ናይ ጸሎት ልቢ ክህልወና ይግብኦ። ኩሉ ሻዕ ናይ ጸሎት መንፈስ ክህልወና ይግብኦ። ኩሉ ሻዕ ንጸሎት ዘለና ልቢ ክፉት ክኸውን ይግብኦ። ሰማያትና ኩሉ ሻዕ ብናይ ጸሎት መንፈስ እንታይ ክኸውን ይግብኦ? ክመልእ ይግብኦ። ቀዳማይ ብጸሎት ኢና ንኣትዎ። ደይጽሊ ክርስትያን ከምዚ ካብ ባሕሪ ዝወፀ ዓሳ ማለት እዩ። ዝኾነ በቃ ዝሞተ ማለት እዩ። ደይጽሊ ድሕር ኮንካ መጻወቲ ናይ ኣጋንንቲ ኢኻ ትኸውን። ነግረካ ኣለኹ ኣነ። ኣጋንንቲ ክጻወቱልካ እዮም እብለካ ኣለኹ። ብጸሎት ኢኻ ህይወትካ እንታይ ትገብሮ? ብጸሎት ኢኻ መንፈሳዊ ዓለም ናብ ህይወትካ እንታይ ትገብሮ? ተምጽኦ። ጸሎት። እስኪ ጸሎት በሉኒ። እቶም ዓርቢ ዓርቢ ዘይጥዕመኩም ኣይጥዕመኩምን እዩ። ጎይታ ባርኩም፣ ሽግር የለን። ስራሕ ዝኾንኩም ገለ መለ ካልእ ካልእ። ዝጥዕመኩም ሰባት ግን ዓርቢ ምጹ። ምጹ ዓርቢ። ኣሜን። እስኪ ኣሜን በሉ። ኣብዚ ይጽልዩ ኣለዉ ኣሕዋትና። ኣሜን። ምጹ። ናይ እግዚኣብሔር ጸጋ ተማቐሉ። መንፈሳዊ ዓለም ሓደ ብጸሎት ኢና ንኣትዎ። ኣምላኽ ዝተመስገነ ይኹን። ኤርምያስ 3:33 እንታይ ዝብል? ጸውዓኒ እሞ ክመልሰልካ እየ። ዘይትፈልጦ ዓብይን ስውርን ነገር ከዓ እንታይ ክገብረካ እየ? ዝተሰወረ ነገር እንተ ደኣ ክትርኢ ደሊኻ ኣብ መንፈሳዊ ዓለም ጸሊ። ዝተሓብአ ነገር እንተ ደኣ ናብ ህይወትካ ክመጽእ ደሊኻ ጸሊ። ዝተሓብአ ነገር ናብ ህይወትካ እንተ ደኣ ክመጽእ ደሊኻዮ ጸሎት ዝበሃል ነገር ኣገዳሲ ይብለካ ኣለኹ። ኤርምያስ 3:33 ጸውዓኒ ክመልሰልካ እየ። ዘይትፈልጦ ዓብይን ዝተሰወረ ነገር ኣሎ። ዝተሰወረ ነገር ኣሎ ብራዘር፣ ነግረካ ኣለኹ። ብጸሎት ኢኻ ትኣትዎ፣ ብጸሎት ኢኻ ትገልጾ፣ ብጸሎት ኢኻ። እግዚኣብሔር ይመስገን፣ ሃሌሉያ። ናብ ህይወትካ፣ ናብ ሓዳርካ፣ ናብ ናብራኻ እንታይ ትገብሮ? ተምጽኦ። ሉቃስ 11:9 ለምኑ ክወሃበኩም እዩ፣ ኳሕኩሑ። ኣነስ እንዳ ሓፍተይ ከይደስ ከይኳሕኳሕኩ ትኽእል? ምምፀይ ክትፈልጥ ኮይና እንታይ ክገብር ኣለኒ? ክኳሕኳሕ ኣለኒ፣ ክሓትት ኣለኒ። ኳሕኳሕ ኣብሉ ክኸፈተልኩም እዩ። ስለዚ መንፈሳዊ ዓለም ብጸሎት ኢና ንኣትዎ፣ ብምኹሕኳሕ እዩ። እዚ ምስኪን ዝኣወየ እግዚኣብሔር ከዓ ሰምዖ፣ ካብ ኩሉ መከርኡ ከዓ እንታይ ገበሮ? ኣናገፎ። እቲ ኣወየ ዝብል ጸሎት እዩ። ብዛዕባ ደቅኹም ጸልዩ፣ ብዛዕባ ህይወትኩም ጸልዩ፣ ብዛዕባ ቤተክርስትያን ጸልዩ፣ ብዛዕባ ሃገር ጸልዩ። እግዚኣብሔር ድማ ዓብይን ስውርን ነገር ክነግረኩም እዩ። ኣሜን በለኒ። ቀዳማይ ብጸሎት እዩ። ካልኣይ መንፈሳዊ ዓለም ንኣትዎ ብምእዛዝ እዩ። እስኪ ምእዛዝ በሉ። ከም ቃልካ እንታይ ንገብሮ ኣለና? ትርብዮ ኣለና። ብምእዛዝ ከም ቃልካ ይኹነለይ። ማርያም እንታይ ኢላ? ባርያኻ ከም ቃልካ። እዚ ትብሎ ዘለኻ ንዓይ ዘረባ ጭንቂ እዩ። ኣነ ዝፈልጥ ከምዚ ከምዚ እዩ፣ ግን ንስኻ ናይ እግዚኣብሔር መልኣኽ ኢኻ። እግዚኣብሔር ልኢኹካ እዩ። እግዚኣብሔር ተዛሪ። ስለዚ ከም ቃልካ ይኹነለይ። ምእዛዝ ክበሉ መንፈሳዊ ዓለም ናብ ህይወተይ ክወርድ ይገብሮ ይበሉ። ስለዚ ብምእዛዝ፣ ንቃል ኣምላኽ ብምእዛዝ፣ ናይ እግዚኣብሔር ተስፋ ብምእዛዝ፣ ናይ እግዚኣብሔር ሓሳብ ብምእዛዝ፣ ናይ እግዚኣብሔር ነገር ሕራይ ብምባል እንታይ ይገብር ማለት እዩ? መንፈሳዊ ዓለም ናብ ህይወትካ ከም ዝመጽእ ይገብሮ ማለት እዩ። እግዚኣብሔር ስሙ ይባረኽ። ሃሌሉያ፣ ሃሌሉያ፣ ሃሌሉያ። ለምኑ ክወሃበኩም፣ ኳሕኩሑ ክፈተልኩም፣ ድለዩ ክትረኽቡ ኢኹም። ስለ ዘይደለኹም የብልኩምን። ኳሕኳሕ ስለ ዘየበልኩም ኣይተኸፍተልኩምን። ስለ ዘይለመንኩም ኣይተዋሃብኩምን። ንስኻትኩም እኳ ኢሉ ትሕት ኢሉ ሽዑ፣ ንስኻትኩም እኳ ክፉኣት ክንስኹም ደቅኹም ጽቡቕ ምሃብ ካብ ፈለጥኩምሲ፣ ናይ ሰማይ ኣቦኹም ዳ ህይወተይ፣ ናይ ሰማይ ኣቦና ብሩኽ እንድዩ። ኣብዚሑ መንፈሱ ህበና። ጎይታ ይባረኽ። ኣብዚሑ መንፈሱ ህበና፣ ኣብዚሑ ጸጉኡ ህበና። ኣምላኽ ዝተመስገነ ይኹን። ኢየሱስ ክርስቶስ ጎይታ እዩ። ሃሌሉያ። መዝሙር ሓንቲ ጥቕሲ ውጻለይ እሞ ክውድእ እየ ሽዑ። መዝሙር መዝሙር 105 ጥቕሲ 40 ኣውጻለይ። መዝሙር 105 ጥቕሲ 40። ኣምላኽ ዝተባረኸ ይኹን። ስለዚ መንፈሳዊ ዓለም ብምንታይ ኢና ንኣትዎ? ብክልተ ነገር ኢና ንኣትዎ፣ ንግዚኡ ማለት እዩ፣ ንሎሚ። ብክልተ ነገር፣ ብጸሎትን ብምእዛዝን። እንታይ ኢና ንእዘዝ? ንቓሉ፣ ንመንፈሱ፣ ንምኽሩ፣ ንሓሳቡ፣ ነቲ እግዚኣብሔር ዝበለና እንታይ ንገብር? ንእዘዞ እሞኒ ናብ ህይወትና ድማ መንፈሳዊ ዓለም እንታይ ይኸውን? ይወፅእ፣ ይወርድ። እግዚኣብሔር ይመስገን። መዝሙር 105 ጥቕሲ 40 ከምዚ ይብል፣ ለመኑ እሞ፣ ብርኒጎታት እንታይ ገበረ? ኣምፀ። ብእንጌራ ሰማይ ከዓ እንታይ ገበሮም? ኣፅገቦም። እስኪ ብሓንሳእ ንበሎ እዚ። ለመኑ እሞ ኣምፀ፣ ብእንጌራ ሰማይ ከዓ እንታይ ገበሩ? ኣፅገቦም። እንጌራ ሰማይ ኣሎ ብራዘር። ናይ ላዕሊ እንጌራ ኣሎ። ናይ ላዕሊ ሓሳብ ኣሎ። ናይ ላዕሊ ምኽሪ ኣሎ። ናይ ላዕሊ መንገዲ ኣሎ። ኣምላኽ ዝተመስገነ ይኹን። መፅሓፍ ክዛረብ ከሎ ከምኡ ኢሉ። ስለዚ ኢሉ ነቲ ናይ ላዕሊ ዘሎ ሕሰቡ ኢሉ። ነቲ ናይ ላዕሊ ዘሎ ድለዩ። ኣብ ላዕሊ ክብሪ ኣሎ። ኣብ ላዕሊ ጸጋ ኣሎ። ኣብ ላዕሊ በረኸት ኣሎ። ኣብ ላዕሊ መንፈሳዊ ጸጋ ኣሎ። ናይ ላዕሊ ሕሰቡ፣ ናይ ላዕሊ ድለዩ። እቲ ናይ ላዕሊ ከዓ ክትረኽብዎ ኢኹም። ክንጽሊ ኢና። ሃሌሉያ። ጎይታ ነመስግነካ ኣሎና። ስምካ ይባረኽ። መንፈስካ ኣብ ማእኸልና እንደገና እግዚኣብሔር ኣቦ ይዛረበና ስለ ዘሎ፣ ይድህሰና ስለ ዘሎ፣ ስምካ ብሩኽ እዩ። ስምካ ግኑን እዩ። ቃልካ ኣብ ህይወትና እግዚኣብሔር ይፍረ፣ ይብዛሕ። እንደገና ነሰላስሎ። እንደገና ነዚ ቃል እዚ ንመራምሮ እሞ ጎይታ እግዚኣብሔር ናብኡ ምእንታን ምእታው ክኾነልና ጎይታ እጽሊ ኣለኹ። ክብሪ ኩሉ ንዓኻ ይኹን። ህዝብኻ ዝተባረኸ እዩ። ህይወቱ ዝተባረኸ እዩ። ሓዳሩ ዝተባረኸ እዩ። ናብርኡ ዝተባረኸ እዩ። ብሰላም እግዚኣብሔር ኣቦ ስለ ዝባረካና፣ ብዕረፍቲ ስለ ዝባረካና ተመስገን። ብስም የሱስ። እግዚኣብሔር ጣቕዒት እልልታ ሂብና ዘለይ ሓዊና ዝመጽእ።